حصير تاريخ يوم حونا يبرح كشافوركي حونا الأرسنال يبرح كشافوركي مقابي على إسران عدن حدش بتشعة متن سوانيان شمونتن كاوبو كشافوركي منقص في الساعة كاباجيو ويزورو فرويني رزلي دباس أبعد زبقى نسوردا إقلا حسين أوراجا أكلو بزاي هاجري إرترا زتولده بعال حدارن أبو 4 حونا إبرا عدميو نتمرتي نس أغري زبقى تمرتو أبيت تمرتي سرعي ما أغراي درجة تمرتي دما أما أغراي درجة بيت تمرتي ما عيني تماهيو زبقصر نايل أرواي درجة تمرتي دما أبيت تمرتي حراي أسمرا زولده لعول ناي تمرتي ليتن فريق لتن كبقى سئلي ملكت كل الصغرين كم زنبرون قربتم فتوتم يمسكرون حونا إبرا أب التشعر شوعاتهم كم كل إتراو نمسي أدي بلمدي حقراوا أقل قلوتنا نسوعو نقول إتراوي حمد الفاتشو زسي قدود اسكرنا سوا وريدو حماماسن ناي سربت نسيتن ميان دحري موسات بزي سكون رأي سعلا ورقاتي هيبهم زي توصلي أبغزا صلاح تباهيرو نابتات سورد العدو تمتسي دهرزي حونا يبرح نسون ون تمرر حسامن منسي بعبشا كل حزب إترا زور زولو قفلن مكران بمستبهال نتي مريرن حدقنيان قرزو سدات تبكيسو دحري مرير عدكامن يوت زحتت بعزو سيناي حديثو أبتشهن عسرتن أب إسرائيل أدوه حونا إبرا أب إسرائيل هون باتي بطم أب قبل زدقفو زدون ጉዳይ ሀገሩን በቲ ድማ መሪር ናብራ ስደትን አደባባይ እንዳበደ ኩነታት ህዝቡን ሀገሩን አቀዲሙ ካብ ዝተባሃለ ንቑሕ መንእሰይ ምንባሩ ኣብ 2013 ብግድኡ ኣብ ዝተፈላለየ ንጥፈታት ቃልሲ እጃሙ ቀበርክት ድሕሪ ምጽናዕ ኣብ 2018 ንሰናብቲ ግዜቲ ሓድነት ዝፈጠራ 5 ውድባት ሓደ ነጥብን መቐይሮ ኬድና ኣለና ከይተወደብካን ከይሰመርካን ዓወታይ ከመይ ብምባል ኣባል ሓድነት ኤርትራውያን ንፍትሒ ኮይኑ ቃልሱ ቀጽለ ሓውና ኢብራ ኣብ ዕላቁኡ ተባዕ ዘይዋላወል በተወፋይነት ዝሰርሕ ልዑል ሓድነትን ሓቀኛ መርገፅን ዝነበሮ ቃልሲ ኣብ ምእዛን ሓታትን ተሓታትን ክህልዎ ኣብ ዝለዓለ ንምብፃሕ መትከል ገይሩ ዝቃለስ መትከራዊ ተቃላሲ እውን እዩ ነይሩ ኣብ ምምስራት ቃልሲ ሰማያዊ ማዕበል መርጌድን ሓመዱውን ሓውና ይብራ ከም ሞቱ ኣብ ሃገረ እስራኤል ካብቶም ዓብዪ ተራ ዝተፃወቱ ሓደ ኮይኑ መጀመርታ ከም ፋይናንስ ሃገር እስራኤል ብሔሩ ድማ ከም መሪሕ ጨንፈር ኮይኑ ብትግሃት ኣባል ባይቶ ዞባ እስራኤል ኮይኑ በልዑል ተወፋይነት ክሳብ ዕለት መስዋዕቱ ኣገልግሉ ሓውና ይብራ ከም ሰብ ተፃዋታይን ሰዓቐን ተዋዛይን ተማሓዛዋይን ኮታስ ሰብ ዝፈትዎ ፈቃርን ተፈታውን ሰብ ምንባሩ ቀረብቱን ደቂ ዓዱን መቃልሱን ይምስክሩ ናይ ሓውና ቃልስናን ይብራ ቀሻ አፈወርቂ ሓፂር ታሪክ ኣብ ቃልሲ ዘበርክቶ ተበርክቶ እዚ ኣብ ላዕሊ ዝተገልጸ ኮይኑ ብዕለት 9 ግንቦት 2024 ሰዓት 13 ፈርቓን ነቲ ጨካን ደም ሰብ ሰትዩ ዘይጸግብ ስርዓት ዝዘላእኩ ሰብ መሰል ኣራዊት በአዝዩ ዘስካሕከሕ ጭካኔ ህይወቱ ዝሓለፈ ሓርበኛ ተቃላሲ እዩ እዚ ገለት ኣልፎ ዕሽነት ታሪክ ይቕረ ዘይብሎ ጭካኔኦም ዓለሙን ዘስደመመ ጭካኔ ብምባል ዘሰነየቶ ኣላ ዋጋ ዘዕሽነቶም ጭካኔኦም ድማ ክረኽቡ እዮም ክቡራት ኣሕዋት ኣሓትን ናይዚ ኮኸብ ሞተር ቃልስና ዝኾነ ሓውናን ብፃይናን ይብራህ ቀሻ አፈወርቂ ናይዚ ርሪ ሽምዓ ንምሉእ ኣብዚ ቦታ ዝተረኸብኩም ኩልኩም መራሕቲ ሃይማኖትን መራሕቲ ውድባትን ምንቅስቃስ ሲቪካዊ ማሕበራትን ብስም ስድራ ቤት ሓውና ይብራህ ቀሻ አፈወርቂ መቕረብ በቲ ዓብይትን ብሓፈሻ ብስም ኩሎም ተቃለስትን ንፍትሒ ምስጋናና ነቕርብ ኣብ መወዳእታ ቃልሲ
እንዳተመራረስናን እንዳተዋራረስናን እንዳተተሓሓናን እዩ ዝካየድ እሞ ሓደ ይሓልፍ እቲ ሓደ ይትክእ። ስለዚ ናይዞም ስለ ህዝብን ሃገርን ንስለ መሰልን ሓርነትን ህይወቶም ዝሓለፉ ጀጋኑና ብሉፃት ኣሕዋትናን መቃለስትናን ሓውና ሃይለ መስፉን ይብራ ቀሺ አፈወርቅን ዝተሰውዕሉ ዕለቶማን ዕለፍተ መትከልን ኣፅኒዕና ኣብ መፈፀምትኡ እነብፅሓዮ እዮም ንሶም ዝግበሱ። ስለዚ በዚ ዕለት ዝተወስዕሉ ዓላማን መትከልን ኣብ ምፍፃም ምስ ነብስና ቃል ንኣትወላ ንኾነላን ቃል ማዕላ እንሽከማን ኮይኑ ይወግአናን ቃልስና ኣብ ምሕያል መድረኽ ዝጠልቦ ብልዑል ተወፋይነት ብዘይ ምግድዳእ ክንቃለስ ንላቦ ህይወትኩም ዝሓለፈትላ ቃልስና ክንዕውድ ቃል ንኣቱ ህይወትኩም ዝሓለፈትላ ቃልሲ ከነዕውድ ቃል ንኣቱ ህይወትኩም ዝሓለፈትላ ቃልሲ ከነዕውድ ቃል ንኣቱ ዕላማናን መስዋዕትኩም ኣይነዕብርን ዓመፅትን ካብ ሃገርና ተሓቂቆም ክወፁ ክንሰርሕ ኢና ብርጌድ ንሓመሉ ኦኬ ክብሪ ሃበና ኮፈሉ እዚ ስነ ስርዓት ሓዘን እዚ ናይ ካንቶን ሰሮቶርን ካንቶን ኣርጋውን እዩ። ስለዚ ናይዘን ክልተ ካንቶናት እዚአን መራሕቲ ቅድሚት ክመፅኦም እሳቶም ከዓ ንእሽተይ መግለፂ ክገብሩና ሽዑ ናብቲ ክሳይ ክንኣቱና ማለት እዩ። ናባኹም ክብራት ይኮ መራሕቲ ካንቶናት